መርሓባ የሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ሰሚዕኹሞ ትኾኑ ሕጂ ኣብ ዝተፈላለየ ሜድያ ተዘርጊሑ ዘሎ እንታይ ረኺቦም ኣለዉ? ቅድሚ ኩሉ ኣልጃዚራ ኣምፅያቶ ነይራ፣ ሕጂ ከዓ ካልኦት ሜድያ ኣምፅኦም ኣለዉ ማለት እዩ። እዚ ከዓ እንታይ እዩ? ነዚኦም ስደተኛታት ብባሕሪ ዝመፁ ኢሎም መታን ናብ ኤውሮጳ ከይመፁ ስኒ፣ በዓል እዚኦም ዩሮፒን ዩኒየን 100 ሚልዮን ንመንግስቲ ቱኔስያ ከፊላ። እዚ ከዓኒ ክንብል ከለና ኣብዚ እዋን እዚ፣ ኣብዚ ቀረባ ግዜታት ብዙሓት ብባሕሪ ክመፁ ዝደለዩ ፈሊጦም፣ ያ፣ ክስታይ እቲአን መርከብ ናቶም ክስታይ ይገብርዎ ነይሮም፣ ከም ዘይብገሳ፣ ወይ ድማ ፈሊጦም ነቲኦም ሰባት ኣብ ባሕሪ ከም ዝጠልቁ ይገብርዎም ነይሮም ማለት እዩ። የሻድድዎም፣ ሓገዝ እንዳሓተቱ ይሓድግዎም። እቲኦም ኣብቲ ባሕሪ ዝሰርሑ ደቂ ቱኔስያ ተገዲዶም ማለት እዩ፣ እንዳረኣይዎም ከም ዝመቱ ማለት እዩ፣ ከም ዘይመፁ ናብ ኣውሮጳ። እዚ ሕጂ እዩ ወፂኡ። እዚ ከዓ ብገንዘብ ስለ ዝተገዝኡ ማለት እዩ። ብጣዕሚ ዘሰንብድ፣ ማለትስ ብዙሕ እንዲኻ ትሰምዕ ኣብ ከምዚ እቲ ኮስት፣ ኣብቲ ባሕሪ ዝሰርሑ ከማን ከምኡታት ቅድሚ ሕጂ ክንደይ ሰሚዐ ኣለኹ። ናይ ኣውሮጳ ዝኾኑ እንዳረኣይዎም ከም ዘይሕግዝዎም፣ ካልኦት ውልቂ ሰባት ናቶም መርከብ ሒዞም ከም ዝሕግዙ፣ እቲኦም ብመንግስቲ ኣብኡ ዘለዉ እዚ እንታይ ፍሮንቲራ ኢሎም ፍሉጣት እዮም፣ ናይቲ ባሕሪ ዝሕልውዎ ማለት እዩ። እዚ ግን ክሳብ ክንድዚ ንሓደ መንግስቲ ከም በዓል ቱኔዝያ 100 ሚልዮን ሂብካ ንሰብ እንዳረኣኻዮ፣ ያ፣ ትቐትሎ ኣለኻ ማለት እዩ ብሓፂሩ። ብጣዕሚ ዘሰንብድ እዩ። እቲ ቪድዮ ከማን ሓቂ ሓይሽ ኩሉ ክሪኦ ኣይከኣልኩን፣ ብርክ ኣብኡታት ስእሊ ኣሎ፣ ገለ ውይ እንዳበለ እቲ ሰብ። ስለዚ የሕዋተይ ንዓና እዚ መልእኽቲ ክኾነና ኣለዎ። ብዝከኣል መጠን እዚ ብባሕሪ ምምፃእ ክንሓድጎ ኣለና። ኣይ፣ ሶቪዞ ኣውሮጳ ወዲቓ እያ። ናብ ብሕጂ ዝመፅእ ስኒ እንድዒ እንታይ እሞ ወላ ሓደ የለን። ንሕና ከማን ሓቂ ሓይሽ ኣነ ንባዕለይ መጀመርያ ግዜ፣ እንታይ ኣብዚ ድየ ክተርፍ፣ እንታይ ሓይሽ ገለ እየ ዝብል፣ ወይ ከመይ እዩ፣ ከመይ እንተገበርካ ይሓይሽ ይብል እየ። ምስቲ ኩሉ ሲስተም ዝቕየር ዘሎ ዝተፈላለዩ ቪድዮ ዘምፃእኩልኩም ኣይዕድመካን እዩ፣ ኣይድግፈካን እዩ። ኣብዚ ከማን ያ ክተርፍ ግን ናበይ እሞ እቲ ፀገም እቲ ናበይ ግን እቲኦም ኣብዚ ዘለና ካልእ ጉዳይ እንድዩ። እቲኦም ኣብኡ ዘለዉ ግን ብዝከኣል መጠን ካብ ኩሉ በዚ ዘይሕጋዊ መገዲ ይትረፈና። እዚ ንሕና ምናልባት እቲኦም የዕራብ ከምኡ ይገብሩ ዘለዉ ይመስለና፣ ግን ተገዚኦም እዮም፣ ተገዚኦም እዮም ክትብሎ ትኽእል ኢኻ። በርካ ኣብ ቱኔስያ፣ ናይ ቱኔስያ እንዲና ሰሚዕና ዘለና፣ መን ይፈልጥ ኣብ ካልእ ዓዲ እንታይ ኣሎ? ሕጂ እንታይ ዝበሃል ዘሎ፣ እዚኦም ሂዩማን ራይትስ እዚ ስኒ ብደንቢ ክፍተሽ ኣለዎ፣ ክሕተተሉ ኣለዎ። እንታይ እዩ እቲ ጉዳይ? ሓቂ ድዩ? ማለት ሞር ኢንቨስቲጌት፣ እቲ ሓበሬታ ግን መፂዎም ኣሎ። ከምኡ ግን ብዝያዳ፣ ሰብ ከዓ ሙሉእ ዓለም ከዓ ክቃወሞ ኣለዎ። እዚኣ ኡርሱላ ቫን ደር ላይን እሳ እንድያ፣ ቀንዲ ኣብ ከምዚ ኢታት፣ ዩሮፒን ፕሬሲደንትን ዝኾነት፣ እሳ እንታይ ኢላ፣ ያ ንሕና ስኒ ኣብ ኣፍሪቃ ከም ዝተርፉ ኢና ንገብር፣ ግን ብሓገዝ ማለትስ ኣብ ዓዶም ካልእ ስራሕ ክሰርሑ ዶ፣ እቲ መናባብሮ ናቶም ከመሓይሽዎ ዶ፣ ከምኡታት ፕሮጀክት እዩ ዘለና ኢላ ተዛሪባ። ግን ያ እዚ ግን ናይ ፕሮጀክት ኣይኮነን። ንሓደ መንግስቲ ኮነ ኢልካ ክትከፍሎ ከለኻ ከም ዘይብገሱ፣ ጭራሽ ናብ ኤውሮጳ ከም ዘይኣትዉ፣ ብዘየገድስ እንታይ ከም ዝገብርዎም ማለት እዩ ብሓፂሩ። ያ ነፃ ቲኬት ትህቦ ኣላ ማለት እዩ። ዝኾነ ዝጠዓሞ ክገብር ምስቲኦም ስደተኛታት ንዕኡ ዝጠዓሞ ማለት እዩ። እቲኣ ሓንቲ ውዕል እንታያ ናብ ኤውሮጳ ከም ዘይመፁ። ቅድሚ ሕጂ ምስ ቱርኪ ከምኡ ነይሩ፣ ግን ከምዚ ተራእዩ ይፈልጥን እዩ። ምስ ቱርኪ ከምኡ ክገብሩ ከለዉ ከማን እዚኦም ደቂ ኣፍጋኒስታን፣ ደቂ ሱርያ፣ ንሳቶም እንዲዮም ብዝያዳ ክብኡታት ዝመፁ። ብዙሕ ሰብ ተቃዊምዎ። ሽዑ ኸ እንታይ ደኣ ክገብሩ እዮም? ቱርኪ ንኩሎም ክሕዞም ኣይክእልን እዩ። ኣብቲ ግዜ እቲ ክንደይ 6 ሚልያርድ እዩ ገለ ተዋሂቡ ነይሩ፣ ኤርድዋን። ሕጂ እቲ ኮንትራት ገና ኣሎ ድዩ የለን ኣይፈልጥን እየ፣ ግን ከምዚ ተሰሚዑ ይፈልጥን እየ። ኣብኡ ከለዉ ስኒ ክቐትልዎም ኮነ ኢሎም ማለት እዩ። እዚኢታት ንከታተሎ፣ ከማን ፔቲሽን እንተዝግበር እየ ዝብል ኣብዚ ጉዳይ እዚ። በርከቲኦም ፃዕዱ ኣይፈልጥዎን እዮም። እንታይ ሽግር ተሕልፍ ኣብቲ መገዲ ከማን ኩሉ እቲ ኩነታት ናይ ዓለም ግን ክሳብ ክንደይ ጭካነ ኣሎ ኣብ ዓለም እዩ ዘርእየና። ስለዚ ብዝከኣል መጠን ቅድሚ ሕጂ ናይ ቪዛ ኣምፅአ ነይረ፣ ብቀሊል መገዲ ብቪዛ ናብ ኤውሮጳ ክትመፅእ ገለ። ሓቂ ሓይሽ ኣብኣ ከማን ኣብቲ ቪድዮ ምባል ረሲዐዮ፣ ብዙሕ ኣይድግፎን እየ ኣነ። ማለት ስኒ እቲ ኩነታት ናብ ኤውሮጳ፣ ናይ ኤውሮጳ ስለ ንሪኦ ዘለና ናበይ እዩ ዝድህብ፣ እንታይ እዩ ክኸውን፣ ከመይ እዩ ዝቕፅል ስለ ዘይንፈልጥ ብዙሕ ኣይድግፎን እየ ካልኦት መንእሰያት ክመፁ። ግን ካብ ብባሕሪ ዝመፁ ከዓ ብእኡ ይሓይሽ ይብል። ብርከ ኣብዚ እዋን እዚ ከዓ እሱ ከዓ ይገርመኩም ኣቃሊሎሞ ኣለዉ። እንድሕር ናትካ መንፋዓት እዩ ዝውስን፣ እቲ ቋንቋኦም ተዛሪብካ ድዩ ገለ፣ ኣብ ከምኡ ከዓ ኣቃሊሎሞ ኣለዉ። በቲ ባሕሪ ዝመፅእ ከዓኒ ከምዚ ብሓይሊ ያ ሓዝዎም ይበሃሉ ኣለዉ። መሳርሒ ናቶም ኮይኖም ኣለዉ ማለት እዩ። ማለት ስኒ እቲ ገንዘብ ንኸምኡ ይህብዎም ኣለዉ ማለት እዩ። ስለዚ ክንሰምዖ ኢና ብሕጂ። And ብጣዕሚ ይሕዝን እዩ። እንድሕር ናይ ብሓቂ ከምኡ ኮይኑ ኢንቨስቲጌሽን ድዩ ዘሎ ገና፣ በዓል ኤል ጃሲራ ግን ዘርጊሖሞ ኣለዉ። ያ ብጣዕሚ ብጣዕሚ ይሕዝን እዩ። And ያ እንታይ ሞኒ እቲ ሰብ ናይ ሰብ ሂውማኒቲ ዝበሃል እቲ ሂውማን ራይትስ ባዕሎም ሂውማን ራይትስ ኣብዚ ዓዲ የለን ኣብቲ ዓዲ የለን ዝብልዎ፣ ኣበይ ደኣ ኣሎ እሞ እቲ ሂውማን ራይትስ? ያ ከምቲ ትማሊ ኣብ ፓርላመንት፣ እንታይ ካበይ ናይ ዓዲ እያ ነይራ ሓንቲ ኣብ ኤውሮፕን ፓርላመንት ዝበለታ ነዚኣ ኡርሱላ ቫን ደር ላየን፣ እስኺ ስኒ ክልተ ዓይነት ኢኺ ትሰርሒ ዘለኺ። በቲ ሓደ ወገን ኣብ ፈለስጢን ቆለውዕ ኡይ ክብሉ ከለዉ፣ ስድራ ቤት ኡይ ክብሉ ከለዉ ሓደ ኣይትገብርን። ኣብዚ ኡክራይን ከዓኒ ከመይ ጌርኪ ትሕዝዮም? ንዕኦም ከዓ ክንደይ ትቃለስሎም ኣለኺ? ራሽያ በዳሊት ገለ ኢልኪ ስኒ ከመይ እዩ እቲ ናትኪ ሚዛን? ብምንታይ ኢኺ ትመዝንዮ ንወዲ ሰብ? ሰብ ሰብ ዶ ኣይኮነን? እዚ ከዓ እዩ እቲ ሓቂ። ሓቂ ሓይሽ፣ ሶሪ፣ እቲኣ ሽማ ኣይዝክራን፣ እቲኣ ኣብኡ ዝተዛረበት ኣብቲ ዩሮፕን ፓርላመንት ብጣዕሚ ብጣዕሚ ያ ኣዋሪዳታ ክትብሎ ትኽእል ኢኻ። እዚ ትሰርሕዮ ዘለኺ ስኒ ልክዕ ኣይኮነን። ናይ ሂውማኒቲ ትዛረቢ ከዓ ሓሶት እዩ። ያ መሳርሒ ናይ ኣሜሪካ ኢኺ ገለ። ሶቪዞ ኩሉ ሰብ ጸሊእዋ ኣሎ። ብዘይ ብኡ መዓት ስካንዳል እዩ ዘለዋ። ብዙሕ ከዓ ዝወፅእ ዘሎ ብሓንሳብ ሕጂ ምናልባት ኣብ ፍሉይ ንበይኑ ከምጻልኩም እየ። ኡርሱላ ቫን ደር ላየን ከማን ክትወርድ ኣለዋ፣ ክትወፅእ ኣለዋ፣ ክትክሰስ ኣለዋ እዮም ዝብሉ ዘለዉ። ግን ክሳብ ሕጂ፣ ያ ይገርመካ እዩ። ክሳብ ሕጂ ክሳብ ክንደይ ሓይሊ ኣለዋ ኣብቲ ገዛ፣ ኣብቲ ናይ ዩሮፕን ፓርላመንት። ብዘይ ብኡ ባይ ዘ ወይ ተኸሲሳ ነይራ እያ። ቅድሚ ምምራጾም፣ ቅድሚ እቲ ስልጣን ምውሃባ ክሲ ነይርዋ እዩ። ብሰንኪ እቲ ስልጣን ምጅማራ ግን እቲ ክሲ ጠጠው ኣቢሎሞ እምበር ከቢድ ክሲ ናይ ምጥፍፋእ ገንዘብ ድዩ ገለ ከቢድ ክሲ ነይርዋ። ብኸምኡ ከዓ ኒኦም እዚኣ ስኒ ሓንቲ ያ ድሮ ገበን ዝፈጸመት ከመይ ጌራ ኣብ ከምዚ ሕግታት ትገብር ኢሎም፣ ክስታይ ማለትስ ከምዚ ዓይነት ዓቢ ስልጣን ትወሃብ። ሰብ ወዲ ሰብ ይመርጻ ነይሩ እንተዝኸውን ማንም ሰብ ኣይምስመረጻን። ኣብ ዩሮፕን ፓርላመንት ግን ንሳቶም እዮም ዝመርጹ። ከምዚ ዳይሬክት እዩ፣ ካብቲ ፓርላመንት እዩ፣ ካብ እቲ ህዝቢ ኣይኮነን። ማንም ሰብ ዝደልያ የለን ኢሎም ብዙሕ ክስታይ ጸቕጢ ይገብሩላ ኣለዉ። ብኩሉ ሸነኽ ኩላቶም ኣንጻራ እዮም ተላዒሎም ዘለዉ። ግን እንድዒ ክሳብ ሕጂ ኣላ። ነዊሑ ከዓ ገይሩ በዓል ኩላቶም እዚኦም፣ ሜሎኒ ብኣምሆይ ከምኡ ተዛሪባታ፣ እዚኦም ሳራ ቫግንክነሽት ከምኡ ኩላቶም እቲኦም፣ እቲ ቪልደራስ፣ እቲ ካብ ኡንጋን ከማን፣ እሱ ዞቪዞ ካብ መጀመርያ ቀንዲ ንሱ፣ ወዲ ሮሜንያ ከዓ ሓደ ፍሉጥ ኣንጻራ እዩ። ብዙሓት ዳርጋ ኩላቶም እቲኦም ያ ዓበይቲ ትብሎም ፍሉጣት ትብሎም ኣብቲ ዩሮፕን ፓርላመንት፣ ብሕልፊ ካብ ራይት ዊንግስ ወይ ድማ ሌፍት ዊንግስ እሶም እዮም ቀንዲ ጸሊኦማ ዘለዉ። እቲኦም ናታ ከዓ ያ ማእኸላይ ክስታይ ኣለዉ። ኣጉል ኣጉል ገሊኦም ይጸልዋ፣ ገሊኦም ደሓን እዮም ይድግፍዋ ኣለዉ፣ ገሊኦም ግን በዚሑ እቲ ዝርከበላ ዘሎ ጉዳያት ከዓ ብጣዕሚ ብጣዕሚ በዚሑ። ቀንዲ ናይ ኣሜሪካ ልእኽቲ እያ እዚኣ፣ ንዓና ኣይኮነትን፣ ንህዝብና ኣይኮነትን ገለ ኢሎም እዮም ዝጸርፍዋ ዘለዉ። እዚ ኸማን ሓደ ካብቲ ኣጀንዳ እዩ ዝኸውን። ክንሪኦ ኢና ግን እንታይ ከም ዝመጽእ። ዝኾነ ሓበሬታ እንድሕር ኣለኩም ብዛዕባ እዚ ኣርእስቲ ካብ ታሕቲ ጸሓፉልና። ግን ፕሊዝ ፕሊዝ ሊብያ ድዩ ቱኒስያ ድዩ፣ እቲ ሲስተም ኣይተርፍን እዩ። ብኩሉ ክኸፍልዎም እዮም፣ ከምዚ ከሻድዱና፣ ከምዚ ገበናት ክፍጸም። እዚ ኣብ ሊብያ ዝፍጸም ዝነበረ ገበን ከማን መን ይፈልጥ? እሳቶም ኮነ ኢሎም ተኸፊሎም ይኾኑ። ንፈልጦ ኣለና ድዩ? እዚ እኳ ሕጂ ሳላ ኤልጃሲራ እዩ ዝወጽእ ዘሎ። ክንደይ ሱዳናውያን፣ ክንደይ ደቂ ትግራይ እንድዒ፣ ከምኡ ኣብቲ ዝሰማዕኹ ደቂ ትግራይ ከማን ይብል ነይሩ። መን ይፈልጥ፣ ካልኦት ኤርትራውያን ከማን ነይሮም ይኾኑ። እሳቶም እዮም ቀንዲ ኣብ ከምኡ ሕጂ ተወፂዖም ዘለዉ ብበዓል ቱኒስያ። ግን ኤኒወይ፣ ዝኾነ ይኹን ብዘየገድስ ካበየናይ ዓዲ፣ ብጣዕሚ ዘሕዝን እዩ ብሓፂሩ። ያ፣ ክንሪኦ ኢና፣ ደሓን፣ ክንከታተሎ ኢና። ግን ኣይዕድመካን እዩ፣ በቃ ኩሉ እንዴ ኣይዕድመካን እዩ። ሶሪ፣ እዚ ደስ ዘይብል መልእኽቲ ምምፅአይ፣ ግን ኣገዳሲ እዩ ከዓ ንክንፈልጦ፣ ካብ ኩሉ ከይብገስ መንእሰይ ናብዚ ነጀው ከምኡ ዓይነት መገዲ ብዝከኣል መጠን ብፃዕዳ መገዲ ይሕሸና፣ እንተ ናይ ግድን ኢልናዮ ማለት እዩ። እሱ ከማን ብዙሕ ዝዕድም ኣይኮነን፣ ግን ዕድሎም ይፍትኑ። እቲ ቪድዮታት ናይ ቪዛ ዝስራሕክዎ ናይ ብሓቂ ኣቃሊሎሞ ኣለዉ፣ ግን መንፋዕቲ ናትካ እዩ ዝውስን። ኣብኡታት ረኣይዎ ማለት እዩ። እቲ ዌብሳይት ከዓ ኣብ ቴሌግራም ሓዲገልኩም ኣለኹ፣ ምናልባት እቲኦም ዘይሰማዕኹም ኣብቲ ኣብ ቪድዮ። Thank you። ሰሰናይቱም ነርኩም ኣሕዋተይ። ባይ።